ሰላም ክቡራት ተኸታተልቲ፣ ንሕጂ ኣብ ዝተዳለወ ዕለታዊ ዜናታት ብዛዕባ ኣብ ሑመራ ዝተረኽበ ሬሳታት መንግስቲ ሱዳን ንኣምባሳደር ኢትዮጵያ ምጽውዑ፣ ብዘኢልደረስ ዝፍለጥ ናጻ ጉጅለ ብዛዕባ ትግራይ ናብ ባይቶ ጸጥታ ውድብ ሕቡራት ሃገራት ዘቕረቦ ጻውዒት፣ ሓይልታት ትግራይ 120 ንጹሃት ኣምሓራ ቀቲሎም ኢሉ ዝወጸ ዜናን ዕላዊ መልሲ መንግስቲ ትግራይን፣ ዕልዋ መንግስቲ ጊኒ ዘስዓቦ ምንሃር ዋጋ ኣሉሚንዩም፣ ኣብ ሜክሲኮ ንደቂ ኣንስትዮ ምስዳድ ጥንሲ ንመጀመርታ ግዜ ሕጋዊ ምዃኑን ካልእን ዝድህስስ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩ ብኽብሪ ይዕድመኩም። ድሕሪ እቲ ኣብ ሩባ ተከዘ ኣብ ከባቢ ሑመራ ኣብ ዝርከብ ዶብ ሱዳን ዝተረኽበ ብዝሒ ዘለዎ ሬሳታት፣ እቲ ጉዳይ ኣብ መንግስቲ ሱዳን ብዝምልከቶም ኣካላት መርመራ ይግበረሉ ኣሎ ተባሂሉ ድሕሪ ምጽናሕ፣ ሕጂ መንግስቲ ሱዳን ነቲ ጉዳይ ኣመልኪቱ ንኣምባሳደር ኢትዮጵያ ኣብ ሱዳን ጸዊዑ ኣዘራሪቡ ኣሎ። ኣብቲ ኣብ መንጎኦም ዝተገብረ ርክብ ከኣ መንግስቲ ሱዳን ንኣምባሳደር ኢትዮጵያ ኣብ ሱዳን ኣብ ሩባ ተከዘ ካብ ኢትዮጵያ ክልል ትግራይ ዝውለዱ 29 ሬሳታት ከም ዝረኸበ ከም ዝሓበርዎ ሚኒስትሪ ወጻኢ ጉዳያት ሱዳን ኣብ ዘውጽኦ መግለጺ ኣፍሊጡ። ሚኒስትሪ ወጻኢ ጉዳያት ሱዳን ኣብቲ ሕጂ ኣውጺእዎ ዘሎ መግለጺ፣ ነቲ ናይ ኢትዮጵያ ኣምባሳደር ብዕለት 30 ናይ ዝሓለፈ ወርሒ 8 ከም ዝጸውዖን ካብ ዕለት 26 ወርሒ 7 ክሳብ ዕለት 6 ወርሒ 8 ከኣ ናብ ሱዳን ኣብ ዝፈስስ ሩባ ተከዘ ናይ ተወላዶ ትግራይ ዝኾኑ ዜጋታት ሬሳታት ከም ዝተረኽበ ከም ዘፍለጥዎ፣ እቶም ሬሳታት ከኣ መንነቶም ክፍለጥ ዝኸኣለ ብሓገዝ ኣብ ዋዲ ኣልሕወይህ ዝቕመጡ ኤርትራውያን ከም ዝኾኑ እውን ነቲ ኣምባሳደር ከም ዘፍለጡ ሓቢሮም ኣለዉ። ኣብቲ በዚ ሚኒስትሪ ዝወጸ መግለጺ ከኣ መንግስቲ ሱዳን እቶም ሬስኦም ዝተረኽበ ዜጋታት ብኸመይ ህይወቶም ስኢኖም ብዝምልከት ዝኾነ መግለጺ ኣይሃበን። ነዚ ጉዳይ ብዝምልከት ንወሃቢ ቃል ሚኒስትሪ ወጻኢ ጉዳያት ኢትዮጵያ ዝኾነ ዲና ሙፍቲ ሕቶ ዝቐረበሉ ኮይኑ፣ ዲና ሙፍቲ ግና መልሲ ከም ዘይሃበ ማዕከን ዜና ሮይተርስ ሓቢራ ኣላ። ብሓፈሻ ግን መንግስቲ ኢትዮጵያ ንጉዳይ ሑመራ ኣመልኪቱ ህወሓት ሕጂ እውን ህልቂት ሑመራ ብምባል ሓድሽ ፕሮፓጋንዳ ይንዛሕ ኣሎ ብምባል እዩ ኣብ ናይ ትዊተር ገጻት ዘርጊሑ ዘሎ። እዚ ከምዚ ኢሉ እንከሎ ድማ ላዕለዋይ ኮሚሽነር ስደተኛታት ውድብ ሕቡራት ሃገራት ቁጽሪ ኣብ ሱዳን ኣብ መዓስከራት ዝርከቡ ስደተኛታት ከም ዝነከየ፣ እንተኾነ ግን ናበይ ከም ዝኣተዉ ከም ዘይፈልጥ ገሊጹ። እቲ ውድብ ከምዚ ዝበለ መንግስቲ ኢትዮጵያ ኣብ ሱዳን ንስደተኛታት ዝወሃብ መለለይ ካርድ ዝሓዙ ውልቀ ሰባት ምስ ሓይልታት ትግራይ ተሰሊፎም ይዋግኡ ኣለዉ ዝብል ክሲ ድሕሪ ምቕራቡ ኮይኑ፣ መንግስቲ ኢትዮጵያ ከኣ ብሶኒ ኣብ ዘውጽኦ መግለጺ ናይ ትካል ስደተኛታት ውድብ ሕቡራት ሃገራት መለለይ ካርድ ዘለዎም ዕጡቓት ናብ ክልላት ኣምሓራን ቤንሻንጉል ጉሙዝን ኣትዮም ኢሉ ከሲሱ እዩ ጸኒሑ። ላዕለዋይ ኮሚሽን ስደተኛታት ውድብ ሕቡራት ሃገራት ነዚ ክሲ ኣብ ዝሃቦ መልሲ፣ ካብቲ መዓስከር ስደተኛታት ወጺኦም ዝኸዱ ስደተኛታት ናበይ ከም ዝኣተዉ ዘረጋግጸሉ መንገዲ ከም ዘየለ ድሕሪ ምሕባር፣ ኣብ ዝሓለፈ ሒደት ኣዋርሕ ግን ኣብ ሱዳን ዝርከቡ ስደተኛታት ብዝሖም ብመጠኑ ከም ዝነከየ ብምግላጽ እዩ፣ ናብ ዓዶም ዝተመልሱ ስደተኛታት ሓዊሱ ካብቲ መዓስከር ዝወጹ ስደተኛታት ናበይ ከም ዝኸዱ ከረጋግጽ ኣይክእልን እየ ኢሉ። ሚኒስተር ወጻኢ ጉዳያት ኢትዮጵያ ብወገኑ፣ ህወሓት ዶብ ሱዳን ኣቋሪጹ ነቲ ጎንጺ ናብ ክልላት ኣምሓራን ቤንሻንጉል ጉሙዝን ከስፋሕፍሕ ፈቲኑ፣ ውሑዳት መለለዪ ካርድ ትካል ስደተኛታት ውድብ ሕቡራት ሃገራት ዝሓዙ ዕጡቓት ህወሓት ብዶብ ሱዳን ክሰግሩ ሒዘ ዝበለ መንግስቲ ኢትዮጵያ፣ እዚ ምስ ዓለም ለኻዊ መትከላት ስደተኛታት ከም ዝጻባእ ተዛሪቡ። ነዚ ጉዳይ ኣመልኪቱ ከኣ ትካል ስደተኛታት ውድብ ሕቡራት ሃገራት ኣብ ዝሃቦ መልሲ፣ ናብ ኢትዮጵያ ተመሊሶም ኣብ ጎንጺ ተሳተፍቲ ዝኾኑ ውልቀ ሰባት እንተሃልዮም ከም ስደተኛታት ኣይቆጸሩን እዮም። ኣብ እዋን ጎንጺ ከኣ መዓስከር ስደተኛታት ከም መቐበሊ ጌርካ ምጽናሕ ከቢድ እኳ እንተኾነ፣ ምስ መንግስቲ ሱዳን ብምትሕብባር ነቲ መትከል ኣኽቢርና ክንሰርሕ ጸኒሕና ኢና። ነዚ መትከል ንምሕላው ድማ ኣብ መዓስከር ስደተኛታት ሲቪላውያን ካብ ዕጡቓት ፈሊና ክነስፍር ኢና ክብል እዩ ኣብሪሁ። ናይ ሓደ ናጻ ጉጅለ ዓለም ለኻውያን መራሕቲ ተባሂሉ ዝጽዋዕ ጉጅለ ዝኾኑ ኣባላት ንኣባላት ሃገራት ባይቶ ጸጥታ ውድብ ሕቡራት ሃገራት፣ እቲ ባይቶ ኣብ ኢትዮጵያ እቲ ን10 ኣዋርሕ ቀጺሉ ዘሎ ኲናት መዕረፊ ዝገብር ምቁራጽ ተኹሲ ክግበር ጻዕሩ ከዛይድ ጸዊዑ። ነዚ ብልሙድ ዘ ኤልደርስ ተባሂሉ ዝጽዋዕ ውድብ ትመርሕ ሜሪ ሮቢንሶን፣ እቲ ዘሎ ስቅያት መኸተምታ ክግበረሉ ዝኽእል እቲ ኲናት ምስ ዝቋረጽ ከም ዝኾነ ድሕሪ ምዝራብ፣ ኣባላት እቲ ጉጅለ ኣብ ኣኼባ ባይቶ ጸጥታ ውድብ ሕቡራት ሃገራት ኣብ ዝሃብዎ መብርሂ ነቲ ጻውዒት ከም ዝገበሩ ኣፍሊጣ። ብጀካ እዚ እውን እዚ ጉጅለ ንኣባላት እቲ ባይቶ ናብ ኢትዮጵያ ምብጻሕ ብምግባር ኣብ ባይታ ዘሎ ኩነታት ክርእዩን እቲ ዘሎ ኩነታት ከኣ ወተሃደራዊ ዘይኮነ ፖለቲካዊ ፍታሕ ከም ዘድልዮ መግለጺ ሂቦም ከም ዘለዉ ተሓቢሩ። ነዚ በዞም ዘ ኤልደርስ ዝበሃሉ ጉጅለ ዝቐረበ መግለጺ ከኣ ብመንግስቲ ሕቡራት መንግስታት ኣሜሪካ ተቐባልነት ዝረኸበ ኮይኑ፣ ኣምባሳደር ኣሜሪካ ኣብ ውድብ ሕቡራት ሃገራት ዝኾነት ሊንዳ ቶማስ ግሪንፊልድ ሃገራ ነቲ ብጉጅለ ዘ ኤልደርስ ዝተዋህበ ምኽሪ ሙሉእ ደገፍ ከም ዘለዋ ኣፍሊጣ። ካልእ ምስ ናይ ትግራይ ጉዳይ ብዝተሓሓዝ ድማ ማዕከን ዜና ሮይተርስ ሮይተርስ ኣብ ክልል ኣምሓራ ሓይልታት ትግራይ ን120 ሲቪላውያን ቀቲሎም ክብሉ ሰብ መዚ ክልል ኣምሓራ ከም ዝሓበርዋ ገሊጻ። እታ ማዕከን ወሲኻ ደባት ኣብ ዝበሃል ከባቢ ብዕለት 1ን 2ን መስከረም ሓይልታት ትግራይ ኣብ ልዕሊ ንጹሃን መጥቃዕቲ ፈጺሞም ክብል ሓደ ሰውነት ውባለም ዝበሃል ናይ ደባት ኣመሓዳሪ ከም ዝሓበራ ክትገልጽ እንከላ፣ ነዚ ኣመልኪቱ ከኣ መንግስቲ ትግራይ ብመንገዲ ወሃቢ ቃሉ ጌታቸው ረዳ ዕላዊ ዝኾነ መልሲ ዘርጊሑ ኣሎ። ኣብቲ መልሲ መንግስቲ ትግራይ ነቲ ብማዕከን ዜና ሮይተርስ ዝወፀ ዜና ኣብቲ ጃምላዊ ቅትለት፣ ጾታዊ ጎነጽን ዓሌታዊ ምጽናትን ብምፍጻሙ ሓላፍነት ዝስከም መንግስቲ ኣምሓራ ዝተመርኮሰ ዝተፈብረኸ ዜና ክብል ነጺግዎ። መንግስቲ ትግራይ ኣብቲ መግለጺኡ ወሲኹ ኣብቲ ዜና ተገሊጹ ከም ዘሎ ቅድሚ ሕጂ ሓይልታትና ዝኾነ ንሲቪላውያን ዕላማ ዝገበረ ታሪኽ የብሎምን። ንሕና ከኣ ነቲ ሓይልታትና ኣብ ምቕታል ንጹሃን ተሳቲፎም ዝብል ክስታት ንነጽጎ ኢና ድሕሪ ምባል መንግስቲ ትግራይ ናጻ ዘይሻራዊ ኣካል መጺኡ ክምርምር ጻውዒቱ ከም ዝደግምን ኣብቲ ንሶም ዝቆጻጸርዎ ዘለዉ ከባቢታት ከኣ ማዕከናት ዜና ኣትየን ናጻ ምጽራይ ክገብራ ከም ዝሕግዝ ድሕሪ ምሕባር እዩ እቲ ዝቐረበ ክስታት ካብ ሓቂ ዝረሓቐ እዩ ብምባል መንግስቲ ትግራይ ዕላዊ መልሲ ሂቡ ዘሎ። ኣብ ሃገረ ጊኒ ዝተኻየደ ዕልዋ መንግስቲ ጠንቂ ምውሳኽ ዋጋታት ኣሉሚንየም ኮይኑ፣ ኣብ ዝሓለፈ ቀረባ መዓልታት ብኮሎኔል ማሙድ ዳምቦያ ዝበሃል በዓል ስልጣን ኣብ ሃገረ ጊኒ ዝተኻየደ ዕልዋ መንግስቲ ኣብ ውሽጢ ዝሓለፈ 10 ዓመታት ንመጀመርታ ግዜ ዋጋ ኣሉሚንየም ዛይዱ ናህሪ ዋጋ እቲ ማዕድን ክፈጥር ክኢሉ ከም ዘሎ ተሓቢሩ። እዚ ዝኾነሉ ዘሎ ምኽንያት ድማ ጊኒ ኣብ ዓለም ካብተን ዝለዓለ ኣፍረይቲ ኣሉሚንየም ዝኾና ሃገራት ብምዃና ኮይኑ፣ እቲ ዕልዋ መንግስቲ ከኣ ንዕደና ናይዚ ማዕድን ጸሊዎስ ብዓለም ደረጃ እውን ጽልዎ ከርኢ ጀሚሩ ከም ዘሎ ተጸብጺቡ። ኣብ ናይ ቆጠባ ጉዳያት እተተኩር መርበብ ዘ ኢኮኖሚስት ኣብ ዝዘርግሓቶ ሓበሬታ፣ ፖለቲካዊ ዘይምርግጋእ ሃገረ ጊኒ ብዓለም ደረጃ ንቀረብ ጥረ ኣሉሚንየም ብምዕንቃፉ ዋጋታት ኣሉሚንየም ክውስኽ ከም ዝኸኣለ ገሊጻ። ኣብዚ እዋን ከኣ ዋጋታት ኣሉሚንየም ኣብ መሸጣ ሓጺን ለንደን ብ1% ዝወሰኸ ኮይኑ፣ ኣብ ኣሜሪካ ድማ ዋጋ 1 ቶን ኣሉሚንየም 2776 ዶላር ብምብጽሑ ካብ ወርሒ ግንቦት 2011 ክሳብ ሕጂ ኣብ ዘሎ ግዜ እቲ ዝኸበረ ዋጋ ኮይኑ ተመዝጊቡ ኣሎ። ብሓፈሻ ዋጋ ኣሉሚንየም ኣብዚ ዓመት ብ40% ከም ዝወሰኸ ዝተፈላለዩ ጸብጻባት ይሕብሩ። ኣብ ደቡብ ኣሜሪካ እትርከብ ሃገረ ኤል ሳልቫዶር ኣብ ዓለም እታ ንመጀመርታ ግዜ ንቢትኮይን ዝበሃል ዲጂታላዊ ባጤራ ሕጋዊ ባጤራ ብምግባር ህዝቢ ኣብ መዓልታዊ መነባብሮ ክጥቀመሉ ዘፍቀደት ሃገር ኮይና፣ በዚ ኸኣ ኣብታ ሃገር ካብታ ዝነኣሰት ክሳብ እታ ዝዓበየት ብቢትኮይን ክትግዛእ ዝኽእል ኮይኑ፣ ኣብ ወጻኢ ዝነብሩ ዜጋታት እታ ሃገር ከኣ ንኣባላት ስድራ ቤቶም ዝሰድዎ ገንዘብ ብቐሊል መንገዲ ብዘይ ዝኾነ ሳልሳይ ኣካል ክሰዱ ክኽእሉ እዮም ተባሂሉ። መንግስቲ እታ ሃገር ከኣ እቲ ውሳነ ንዜጋታት እታ ሃገር ተወሳኺ ረብሓታት ከምጽኣሎም እዩ ኢሉ ከም ዝኣምን ክሕብር እንከሎ፣ ድሮ እውን ህዝቢ እታ ሃገር በቲ ዲጂታላዊ ባጤራ ዕዳጋ ክገብር ጀሚሩ ኣሎ። እዚ ይኹን እምበር ነዚ ዲጂታላዊ ባጤራ ዝቃወሙ ወገናት እታ ሃገር እቲ ናይ ኢንተርኔት ባጤራ ኣብ ቆጠባ እታ ሃገር ጸገም ከምጽእ እዩ ብምባል ከጠንቅቑ ድሕሪ ምጽናሕ፣ እታ ሃገር በቲ ባጤራ ዕዳጋ ክትገብር ኣብ ዝጀመረትሉ ግዜ ዋጋ ሓንቲ ቢትኮይን ካብ 52,000 ዶላር ናብ 43,000 ዶላር ክወርድ እዩ ተራእዩ ዘሎ። ናይዚ ውጽኢት ከኣ ከም መግለጺ ተቃወምቲ ፖለቲከኛታት እታ ሃገር ድሮ ሃገሮም ብሰንኪ እዚ ምቕናስ ዋጋ 3 ሚልዮን ዶላር ከሲራ ከም ዘላ ኣፍሊጦም ኣለዉ። ላዕለዋይ ቤት ፍርዲ ሜክሲኮ ደቂ ኣንስትዮ እታ ሃገር ኣብ ጉዳይ ምስዳድ ጥንሲ ምሉእ መሰል ኣለወን ብምባል ምስዳድ ጥንሲ ዘየቕጽዕ ተግባር ክብል እዩ ወሲኑ። በዚ ኸኣ ነቶም ካብ ነዊሕ እዋን ጀሚሮም ምእንቲ ደቂ ኣንስትዮ ኣብ ናይ ምስዳድ ጥንሲ ጉዳይ መሰለን ክሕለወለን ክሓቱ ዝጸንሑ ተጣበቕቲ ሰብኣዊ መሰላት በቲ ውሳነ ዓወት ረኺብና ኢሎም ክሕጎሱ እንከለዉ፣ ኣብያተ ፍርዲ እታ ሃገር ከኣ ንደቂ ኣንስትዮ እታ ሃገር ጥንሲ ሰዲድክን ብምባል ክሓተአንን ክፈርደአንን ኣይክኽእላን እየን። ሜክሲኮ ድሕሪ ሃገረ ብራዚል ዝበዝሑ ተኸተልቲ ካቶሊካዊት ቤተ ክርስቲያን ዘለዋ ኮይኖም፣ ኣብያተ ክርስቲያናት እታ ሃገር ከኣ ጥንሲ ምስዳድ ጠቕሊለን ዝቃወማ ብምዃነን ምስቶም ተጣበቕቲ ናይቲ ጉዳይ ኣብ ግጭት እዮም ጸኒሖም። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።